ንምንታይ ዓዲመ ሓደ ትናይ ትግራይ ትናይ ትግርኛ ስነ ጽሑፍ ክምዕብል ስለ ዘሎ እቲ ዘሎ ስጉሚ ክሳብ ሕዚ ብዙሕ መንገዲ ኸይድና ኣለና ብዙሕ መንገዲ ከዓ ይተርፈና እዩ ኣብ መንጎ ብዙሓት ደስ ዝብል መናእሰይ ብዝተዓፃፀፈ ፍጥነት ብዙሓት ጸሓፍቲ ይወፁ ኣለዉ ትግራይ እቶም ጸሓፍቲ እንታይ ይሽክሮም ገለ ዝብል ብዙሕ ምክንያታት ክህልዉ ይኽእሉ እዮም ከምዚ ግን ከምቲ ናይ ሎማዓንቲ ሕዚ እኳ ተነቓቕሐ ነገር ንርኢ ኣለና ኣብ ምምራቕ መፅሓፍቲ ብዙሕ ዝሕል ዝበለ መፅሓፍቲ ሕቲሞም ብዙሕ ዘይግዝአሎም ዘይሽየጠሎም እንዳኾኑስ ያው መፅሓፍ ምፅሓፍ ባዕሉ ክሳርያ ይኸውን ኣሎ እዚ ምናልባት ባህርያት ናይቲ ስነ ጽሑፍ ኣብ መጀመርያ ግዜ እቶም ጸሓፍቲ ምእንቲ ወልፎም እንዳፀሓፉ እቲ ሰብ እውን በብቁሩብ እንዳገዘ ንሳቶም ቁሩብ መስዋዕትነት ከፊሎም ዳሕራይ ክመፅእ ከሎ ወለዶ እዩ እቲ ስነ ጽሑፍ ጽቡቕ ክገብሮ እዚ ናይ ሎማዓንቲ ቀሪቡ ዘሎ መፅሓፍ ቅድምታት ሓደ ፍልይ ዝበለ ናይ ባዕሉ ቅዲ ነገር ናይ ባዕሉ መንገዲ ሒዙ ናይ ባዕሉ ቅዲ ሒዙ ዝኸይድ ሰብ ከዓ ፈጠራ ማለት እዩ ትፈጥር ኣለኻ ትምሂዝ ኣለኻ ማለት እዩ መማረፂ ነቲ ሰብ ብኻሊእ መንገዲ እውን ክሪኦ ነቲ ግጥምታት ትገብር ኣለኻ ማለት እዩ ገጠምቲ እኳ እንታይ እዮም ዝብል ብዙሕ ዘከራኽር ነገር ኣሎ ኣነ እኳ ናይ ስነ ጽሑፍ ሰብ እውን ይኾንኩ ንዕሪ ሓደ ሓንቲት ጸሓፊት ከም ዘለተስ ገጠምቲ ማለት ሓሰውቲ ማለት እዮም እቲ ካሊእ ሰብ ክዛረቦ ዘይደፍር ነገርስ ይናገሩ እዮም እሞ ይሕስቡ እዮም እቲ ሓቂ ይናገሩ እዮም ግን ምሕሳዊ እዩ እቲ ካሊእ እቲ ሓቂ እንድሕር ዘይደፍሮ ንሳቶም ይደፍርዎ እዮም እዚ ብዛዕባ ሞሄ ዝገጠሞ ዓንቶ ካሊእ ሰብ ግልጽ እንዳለ ክዛረቦ ወይ ክዛረቦ ዘይክደፍር ይኽእል ግን ንሱ ይፅሕፎ ኣሎ ኣብ ውሽጢ ብዙሕ ትርጉም ንረኽበሉ ኣለና ዳሕራይ ስምዒት ግጥምስ ስነ ጽሑፍ ድዩ እውን ባዕሉ ሓደ ሸጋሪ ነገር ድዩ ስምዒት ክህልወካ ኣሎ ስምዒት ተዘይብልካ ኣይትገጥምን ኮፍ ኢልካ ትውዕላ እምበር ኣይትገጥም እቲ ስምዒትካ ናብ ሓሳብ ክሰግር ከሎ ናብ ሓሳብ ክመፅእ ከሎ እቲ ሓሳብ ሰኺኑ ክሕዞ ክእል ኣለዎ ነቲ ስምዒት ማለት ጓይላ እንተኮይኑ ስኢልካ ኣቲኻ ክትስዕስዕ እሞ ትወፅእ ማለት እዩ ግን ስምዒት ምስ ሓዘካስ ናብ ምሕሳብ ትሰግር እሞ እቲ ዝሓሰብካዮ ከዓ ብቃላት ተቐምጦ ማለት ስለዚ ኣብኡ ዝራኸብ ዘሎ ሕዚ ከም ካሊእ ፅሑፍ ዘይኮነስ እቲ ግጥሚ ብተፈለየ መልክዕ ሰብ ስምዒት ክሓግሩ ንስኻ ሓሲብካዮ ኢኻ ቃላት ኣምዒዝካዮ ኢኻ ናብቲ ሰብ ከዓ ትሕልፎ ኣለካ እቲ ሰብ ግን ነታ ስምዒት እውን ከም ዝረኽባ ጌርካ ኢኻ ትፅሕፈሉ ኣብ ትግርኛ ፅቡቕ ዝኾነ ናይ ግጥሚ ኣሰራርሓ መልክዕ ነይሩና እዩ ዓንቶ እውን ንዛረብ ነርና ኣንስቲ ነይረን ብዙሓት ገጠምቲ ብሃፄ ዮሃንስ ግዜ ከመይ ዝበላ ዋሓለታት ዝኾና ዘይተፃሓፈለን እኳ ሽመን ምዃኑስ ንባዕሉስ ሓደ ዘሕዝን ከምዚ ያበላን ቤት የመንኾን እናተባሃለ ዝሓልፍ ገሊኡ ርስዕ ገሊኡ ምሶም ስለዚ ናይ ቤተ ጀንበር ትፈልጥዎን ሃየስቲ እውን እየን ነይረን ነቐፍቲ እውን እየን ነይረን ንሃፄ ዮሃንስስ ከመይ ኣለኹም ደጃማሽ ዓብደላ ዝበሎም እየን ጓልሓወብዎም እየን ጓልሓትኖም ግን ብግጥሚ ዝኾነ ነገር ምስ ከልእወንስ ኣብ ከተማ ተዛሪበን ድሓር ሓሻኸርኩም እና ኣሉላ ነተላ እውን እዩ ኣሉላ እውን ወደን ወኣሉላ እውን ጀነራል እዮም እቲ
ተላውን ግን ወደን ስለዚህ ነተም ወደን ነተም ዝማደን ኩሉ መጣቢቀን ሰም የንጠሪፎ ነው زي ወገናዊነት ማለት ገልጾ ተደሊ ነት ስርዓት ከመይት ገልጾ ስለዚህ ከማት ትበላ ብዙሓት ልባማት ንስቲ ነይረ ኣብ ድሕርባይ ዝበሉ ንዕሪት የተፃሓፈለን ንስቲ ቶም መሳፍንቲ ክዋቅኡ ከለዉ ተሓንቲ ንሓደ ደጊፋ ተሓንቲ ንሓደ ደጊፋ ኣብ መልቀስ ሄጅ በኋላ ነይ ግጥሚ ገልጾ ነይረ ከምኡ ዝበለ ግጥሚ ምስ ተረፈ ዘይቀፀለን ኣብ ምህሮ ዘይኣተወ ምስ ተረፈ ትናይሎም ገጣም ከዓ ናበይ ከይዱ እንዳምህሮ ምስ ከደ ኣምሓርኛ ግጥሚ ተማሂሩስ ነቲ ትግርኛ በኣምሓርኛ ግጥሚ ክገጥሞ እዩ ዝደሊ ስለዚ ናይ ትግርኛ ናይ ባዕሉ ናይ ባህሉ ናይ ስምዒቱ ዝሕዝ ነገር የብሉን ሕዚ ትሕዚ ዝርአ ዘለኹ ቅዲ ሕፅር ዝበላ የንተን ግጥምታት ድሓር ህርመት ኣለዎን መጨረሻ እስታት ነገራት ገይረን ይመፅ ኣለዎ ማለት እዩ ሕዚ ገጣማይ ክትኮን ከለኻስ ሕጉስ ዲኻ ትኸውን ወይስ ሓዘንተኛ ዝብልውን ስቑኢልካ ተራ ሰብ ኮይንካ ዘይትገጥምን ወይ ክትሕጉስ ኣለካ ወይ ክትሓዝነካ ወይ ሓጎስካ ኢኻ ትገልጽ ስምዒት ሓጎስ እዩ ወይ ስምዒት ሓዘን ስለዚ እቲ ዝሓዘንካሉ ትገልጾ እቲ ተሓጎስካሉ ትገልጾ ብፍቅሪ ዝሕጎሳ ሰብ ኣይተልዩ ናይ ፍቅሪ ዓይነት ናይ ሓጎስ ጌራ ትገልጾ ድሕር ዘሕዘን ኣለካ ናይ ሓዘን ጌዛ ትረግሞ ማለት ሰብኣይ እውን ከምኡ ስለዚ ናይ ሕዝናትን ናይ ሕጉሳትን ኮይኑ ስምዒትና መግለፂ እውን እዩ ዝኸውን ዘሎ ማለት እዩ ድሓር ፖለቲከኛ እውን ኢና ንብል ገጣም ፖለቲከኛ ኮይኑ ከም ጣዕምቶ ኣቶ ኣባይ ፀሃየ ዝተዛረቡ ወገንተኛ እዩ ዝብሎ ዝነበረ ወይ ነቲ ስታትስ ኮይኻ ትድግፍ ወይ ንዕኡ ኢኻ ትነቅፍ ክትድግፍ ከለኻ ኣጆኹም ዘይኮነስ ከምዚ እንተዘይኮይንካ ሌልካ ትነቕፎ ኣለኻ እሞ ክትድግፎ ደሊኻ ኢኻ ትነቕፎ ክትዕንዎ ደሊኻ ክትነቕፎ ትኽእል ኢኻ ክትድግፎ ደሊኻ ግን ክትነቕፎ ትኽእል ኢኻ ዘነፈላላይ ክፈልጥ ኣለዎ ማለት እዩ ሰብ ስለዚ ኣብ ኩሉት ናይ ሕብረተሰብና ዝነበረ ናይ ግጥሚ ተራ ከምኡ ዓይነት ነገራት ይመፅ ኣሎ ኢለ ትሓስብ ዘለኹ እቶም ተዋጋእቲ ነበሩ ናይ ትግራይ ኣብ ናይ ካልእ ዓለም ጦርነት ተዋጊኦም ከመይ ከም ዝባዕሉ ሰለስተ እየን ዝደርፋ ኣሎ ፍቐዶ ሩባ ዝኸና ሰምዓ ኣለዋ ሰውእተን ይነግርወን ኣለዉ ንሳተን ከዓ ኣባይ ርጋስ እዩ ክሕለወ ዓይኒ ከዘራሒ ዘደኽቦ ቃልካኒ ይብላ ኣለዋ እተን ቤት ዓደቑ ሰውእተን ጥርዓን ማለት እዩ ናይ ጥቂ ናይ ጠበንጃ ናይ ጥይት ኩነታት ማለት እዩ ስለዚ ይጠርዓ ኣለዋ ማለት እዩ ክንደግፈኩምስ ብረታውና ይብላ ኣለዋ እተን ኣንስቲ እኳ ነቶም ሰውእተን ክሰርዶም ይደሊ ተሓባይ ይብሎም ዘለዋ ማለት እዩ ስለዚ ከምዚ ዝበለ ናይ ፖለቲካዊ ስራሕቲ እውን ትሰርሐሉ እቲ ሕብረተሰብ ትነቕፎ እቲ ሕብረተሰብ ዘለዎ ፀገም ትነግሮ እቲ ሕብረተሰብ ዘለዎ ፅቡቅ ነገር እውን ብግጥሚ ትገልፆ ማለት እዩ ስለዚ እዞም ግጥሚ እዚኣቶም እውን ከምዚ ኢና ንሪኦም ማለት እዩ ድሓር ኣጋምሸት ዝኸውንስ ንጉሆይ ትፈልጠን ይበሃል ንጎ ተሲኻ ናብ ስራሕ ትወፍር ኣጋምሸት እንታይ ከም ዝፀንሐካ ኣይትፈልጥን ግጥሚ ግን ከምዚ ክኸውን ይኽእል እዩ ኢሉስ የጠንቅቐካ ኣሎ ማለት እዩ ዝኽመፅእ ዝኽእል ይግምት ኣሎ ማለት እዩ መምርሒኸውን እዩ ዝኸውን ዘሎ ማለት እዩ ስለዚ ዓወት ዝፅሕፎም ግጥምታት ኣነብ ከከም ኣተራጓጉማኻ እዩ ንዝወገነ ዝውሃቦ ሽም ኣሎ ንዝፃረፍ ዝውሃቦ ሽም ኣሎ ሓደ ዘገድሸካ ግን ሽምካ ዘይኮነስ ምግጣም ጥራሕ እዩ ንዓኻ ንገጣም ኣይስራሕካ ሰብ ቃሕ ዝበሉ ይዛ ንስኻ ግን ምግጣም እዩ ስራሕካ ትትደልዮ እምነትካ ምግላፅ ነቲ እምነትካ ሰብ ከም ዝበልካ ዝገብር ሓይሊ ክህልወካ ግን ኣለዎ በቲ ቃላት ኣነ ካብቲ ናይ ቀደም ግጥሚ ዝበልኮ ንዓንተ ናይተን ቤተ ጀንበር ንብለን ክልተ ሰለስተ ቃላትስ ጠይቀ የፈሊጠ እዩ ፊጌን ማለት የፈልጥ ነይሩ እንታይ ፊጌን ኢለ
سبي نقرن زلوا نخالي في جينو نعيفه سي يبلا له استعين في جين زلا زلوا مرز مالتي نحنا مرز خبيكم زبط أنا يختي جميرة نحنا قلنا مرزي كم من قد دينا متنيان يبنا لازم تنسن دولو زلوا قالات من تقالاتس كم زنبر يتقبر مالتي سلازي اتي حمد بولتاتل أو نبقوا محجركم ديانات بلدها ديانة خطائي ليفلت الديانة حر نسقوا مساولكم لكاتهم كل نيركم يو نايدكم رخيوكم زوين مخانير انتين اللو كافتكت مخانيكم كنتاك قال سمعي يفلت سلازم بزحات قالات أفتم كتبتاتنا تعقيرهم اللو مالتي عرقيت ما تقلت تخينكا زم قالات زيوم قاعد فلتم لكات تقرينا سبعيد قاعد فلتم كتقدم تخينكا ويك تدقم يخاك على توحيدك ويتم قالت بس تفلتم لكم لذي قالت راون حسابي زي شكم موداتا نم حساب بني قلقلنا يبسو قالت مفلات لذي تمناي عود سمع ملوكو تاعت شعبت قوما زولا زلو تدقاقيما أو حوزين كيد باموس تقو درفن دبل عليل يو هاي سمع بوان عر تايلين زفنا تقو رحنا يتقرينا قوار الليم أما كنا الناس معه خيين عر شيء أهلي عن تقالي أنا أما مشيت الليسة شعتك قومات الماكينة يعني ران حريصة مع الخفطة ماكينة يقول أو زود سمعية ماكينة يقول الحزم مالتي سلازم تسال كم تجير الحريص ومالتي نسيتو عسو خوف كرشي كون انقصاي كون الدحرة تا عنده أباي والبلا شو كاس ندحرة نتصوعيو تقمون له ندك خاص قصدا سريع خاهم تقدفيس لو مير كاشت متحف بر تمهار سوات مدخلو دحرة كام دام تبلزون وسنتم دكها كام قصدا زفرس قديف كاتفتم تقدف زحتم متحف كتقدف له بيزحويش بشو كان دحرة حتى ما خاص كل يوم اليوم مع غاية المكان هو بيزي نتدحرة يجيب شو مكون اللعب بس عارف كون شيء بيزنس ولا لو مالتكم تجينا بروجكت نبوري تبغى ولا لو أمور داتا كين واحد هذروي حتير ولا لو كلي ولا لو أنا ولا وحكم كنا كر سلازم حتير نو بحمخان ملك قد نايسم ملك تقوار خو تقوار نو بسايك تحر مريتاس ويقان أخور لله مالتي نقدر زلو حتى سواء يعيش ويستغمار بخات فلت مالت سلازي بتقرينيان قورب قلال تان حتير نعيني نولا حتير نعيني بربز مهزلو نعيني كومي لو وصل خانا نعوت حتير نعيني وصل له زين أقرب بذاتي مالتي بتعيسر عمتي كل معبالهم يزيزلو من البات نساتهم كمان أدوي لهم كبرقلو بتحب بزياد مالي عبيت هايستي عبيت صحفتي بخلي قوانيا تصحف خمتي يمزو الحساوي لني مقعنا زيوتها معهدكم من قد لما عندي كبر اللي بزح سبس لازم تمارتي نخالو تقول كم غيركم تتوابعوا نعاتم تكون سنة تقرينيا يزول النتل كم غيرت التوابعوا شخصهم كلهم تنقال له تبغى كل شيء أنا خير له ولا عسرت حمشتين ركول جزيل على هذا الشيء أحد بالرقاص عسر سلسلة سوات تمرينا ما نيرنا من رأس لازم ورا مرة قلت لي حتى شكر يقولون أو ناي ماركس كورون عسر سلسلة سبيم ترهي ومنيرهم لازم حدث سلازي اتمنى تعقل كم زبالة مورال سلازي فتر مالتي تشوف ممكن قال لنا مالتي بلي عمساتهم تغنينهم كحدرون لكم كبروا سلازي اللهم مالتي نسوق نحق زمن لنا
يسرحل يمكن فلت اللهم قرب قوة اللهم سقايس نات مغلنا لهم الجهم كلهم لهم اللنا تمرال عوي نجري وعقوسكم